سلامن ጥዕናን ንኹላኹም ተኸታተልቲ ይኹን እናበልኩ ነዚ መደበይ ክጅምረልኩም ብፍላይ ኣብ ናይ ሎማዓንቲ መደበይ ንደቂ ኣንስትዮ ዝጠቕሙ ሜላታት ሒዘልኩም መፅእ ኣለኹ። ኣብ እዋን ርክብ ሓንቲ ጓል ኣንስተይቲ ንብልዕታ ብፅቡቕ መንገዲ ንሰብኣያ ንምድላውን ብዝሓሸ ታሕጓስ ብዝፈጥር መንገዲ ምግዝግጃው ክንብል እንከለና እንታይ ማለትና እዩ ዝብሉ ነገራት ክንርኢና። ሓንቲ ጓል ኣንስተይቲ ዝሓሸ ብልዕታ ኣለዋ ወይ ከዓ ኣብ እዋን ርክብ ኣድላይ ዝኾነ ታሕጓስ ክትፈጥር ትኽእል እያ ንብላ በመንታይ ኣገባብ እዩ ዝብሉ ሓሳባት ክንርኢና። ካብዚ ወፃኢ እዘን 4 ኮንሲደር ንግብረን ሓሳባት ንምምላእ ሓንቲ ጓል ኣንስተይቲ ክትገብረን ዘለወን ነገራት እንታይ እዮም ክንርኢና። ብዝሓሸ መንገዲ ብፍላይ ዝጠቕሶም ምግብታት ኣለው ንጓል ኣንስተይቲ ናይ ብልዕቲ መጠን የመሓሽዮም ብፍላይ ካብ ድርቀት ኣንፈት ክንሪኦ ንኽእል ኢና። ካብዚ ወፃኢ ድማ ካብ ምፅባብን ካብ ዝሓሸ ታሕጓስ ካብ ምፍጣር ዝተተሓዘ ኣብቲ ከባቢ ዘለው ጨናታት ኣብ ዘምፅዎ ነገራት ዝተተሓዘ ከመይ ብዝሓሸ መንገዲ ዝሓሸ ብልዕቲ ንምቕራብ ከም ዝከኣል ክንርኢና። ናብ 3-4 ዝፅግዑ ደቂ ኣንስትዮ ክትምገብዎን ዝግበአክን ምግብታት ክንርኢና። ካብዚ ወፃኢ ከዓ ጠቐምቲ ዝኾኑ ሓሳባት ክነግረክን እየ። እዚአን ኩለን ፅኒኢልክን ሰሚዕኽን ኣብ ተግባር ከተውዕልኦን ሰብኣይክን ኣባኽን ዝሓሸ ድሌት ንኽሕድር ንኽትገብራን ዝሓሸ ታሕጓስ ንኽትፈጥራሎምን ዝሕግዘክን ሓሳባት ክንርኢና። ናይ ዓርሰ እምነት ክህልወክን እውን ዝሕግዙ እዮም። እዚ ኢለ ናብ ቪድዮይ ቅድሚ ምእታወይ ላይክ ብምግባር ጀምርዎ። እቲ ቀዲሙ ንረኽቦ ኣመጋግባ እንትኾን ኣመጋግባ ዓርሱ ዝኸኣለ ተፅዕኖ ዘሕድር እዩ። ብመጀመርታ ሓንቲ ጓል ኣንስተይቲ ዘለዋ ብልዕቲ ዝሓሸ ጥዕና ዘለዎ እዩ። ብደቂ ተባዕትዮ እውን ተድላይ እዩ ንብሎ ብምንታይ እዩ ክንብል ከለና እዘን ቀፂለን ንሪአን 4 መዕቀኒታት ክንርኢና። እቲ ቀዳማይ እንታይ እዩ? ጨና እዩ። ብፍላይ ቁሩብ ዘይበሃላ ደቂ ኣንስትዮ ኣብ ብልዕተን ከባቢ ጨና ከጋጥመን ይኽእል እዩ። ብልዕቲ ብተፈጥሩ ጨና ክህልዎ ይኽእል እዩ። እዚ ጨና ዝተኻበደ ኣይኮነን። ንእሽተይ ጨና ምህላው ጥዕናኡ እዩ። እቲ ካልኣይ ንሪኦ ሓንቲ ጓል ኣንስተይቲ ታሕጓስ ክፈጥር ዝኽእል ብልዕቲ ኣለዋ ንብለሉ መዐቀኒ ድማ ናይ ብልዕቲ ምድራቕ ወይ ከዓ ፈሳሲ ካብ ምህላው እዩ። ጓል ኣንስተይቲ ፈሳሲ እንተኸሊዋ ብወዲ ተባዕትዮ ዘይትድለ መሲሉ ክስምዓ ይኽእል እዩ። ኮይኑ ግን ዝተጋገየ ኣረዳድኣ እዩ። ኣብ ብልዕቲ ከባቢ ፈሳሲ ምህላው ንርክብ ዝሓሸ ካብ ዝገብሩ ነገራት እዮም። ናይ ብልዕቲ ምድራቕ ንርክብ ዝሓሸ ክገብሮ ይኽእልን። ኮይኑ ግን ፈሳሲ እንተበዝሕዎ ንርክብ ፅቡቕ ኣይኮነን። ብምግብታት ክንዕርዮ ንኽእል ኢና ክሕብረልኩም እየ። እቲ ሳልሳይ መዕቀኒና ናይ ብልዕቲ ምፅባብን ምስፋሕን እንትኾን እዚ ክንብል እንከለና ሓንቲ ጓል ኣንስተይቲ ቅድሚ ሕዚ ርክብ ፈፂማ ዘይትፈልጥን እንተኾይና እዚ ነገር እዚ ኣየሕስባን። ኮይኑ ግን ድሕሪ ምውላድ ምፅባብን ምስፋሕን ዓብዪ ተፅዕኖ ኣለዎ እዩ። እዚ ነገር እዚ ብኸመይ ትከላኸልዎ? እቲ ቀፂለ ዝሕብረልክን ክሕግዘክን እዩ። እቲ ራብዓይን ናይ መወዳእታን መዕቀኒና ክለዓል ዘለዎ ድማ ምስ ሰብኣይክን ኣብ ትገብርኦ ርክብ ናይ ሰብኣይክን ናይ ብልዕቲ መጠን እንታይ ይመስል ዝብል እዩ። እዚ ኢልና ንፅቡቕ ርክብ ዝሕግዙና ነገራት ክንርኢና። እቲ ቀዳማይ ኣመጋግባ እዩ። ኣመጋግባ ክነልዕል ተለና ቀዲሙ ንረኽቦ ፍሩት እዩ። ፍሩት ኣብ ብልዕቲ ተፅዕኖ ካብ ዘሕድሩ ነገራት እዮም። ንኣብነት ኣናናስ ወይ ከዓ ፓይናፕል ኢልና ንፅውዖ ብፍላይ ኣብ ብልዕቲ ከባቢ ፒኤች ስኬል ኢልና ንፅውዖ ናይ ኣሲድን ናይ ቤዝ መጠንን ኣብ ምምጥጣን ጥቕሚ ዘለዎ ስለ ዝኾነ ደቂ ኣንስትዮ ኣብ ብልዕቲ ንዝፍጠር ምድራቕን ምጭናውን ንምክልኻል ኣናናስ ጥቕሚ ኣለዎ እዩ። እዚ ክብል ተለኹ ግን ኣናናስ ምብላዕ እምበር ምልካይ ማለተይ ግን ኣይኮነን። እቲ ቀፂሉ ንሪኦ ፍሩት እንጆሪ ወይ ከዓ ስትሮበሪ እንትኾን ጨና ከይፍጠርን ብቐሊሉ እቲ ከባቢ ብሕማም ከይጥቃዕን ምስ ምድራቕ ዝተተሓዘ እውን ናይ ባዕሉ ጥቕሚ ዘለዎ እዩ። ምስ ምድራቕ ዝተተሓዘ ብርጭቕ ወይ ከዓ ዋተርሜሎ ኢልና ንፅውዖ ተኽሊ ተጠቀምቲ እንተኾይንክን ብዝለዓለ መጠን ንምድራቕ ዝከላኸለልና እዩ። ልክዕ ከም ኣናናስ እውን ፒኤች ስኬል ናይ ምስትኽኻል ዓቕሚ ኣለዎ። ካብዚ ወፃኢ ክንሪኦ ዝግበአና ርግኦ እዩ። ንርግኦ ብክልተ መቃቂልና ክንሪኦ ዝግበአና። ናይ ፈሳሲ ምብዛሕ ፀገም ዘለክን ደቂ ኣንስትዮ ብዙሕ ግዜ ርግኦ ተዘይትጥቀማ ይምከር። ንምንታይ እንተልክን ብዝለዓለ መጠን ፈሳሲ ናይ ምምንጫው ፈሳሲ ናይ ምውፃእ
ዓቕሚ ስለ ዘለዎ እዩ። ኮይኑ ግን ናይ ብልዕቲ ምራቕ ዘለክን ደቂ ኣንስትዮ ርግኦ ተትበልዓ ይምረፅ። ልዕሊ እዚ ድማ ሕማም ናይ ምክልኻል ዓቕምና ከማሕሸልና ይኽእል እዩ። ኣበይ እንተይልክን ኣብ ብልዕቲ ከባቢ። እቲ ካሊእ ለሚን እዩ። ብፍላይ ቫይታሚን ሲ ኣብ ውሽጦም ዝሓዙ ፍሩትስ ሕማም ንምክልኻል ሽታ ንምቕናስን ዝሕግዙና እዮም። ክነጠቓሎ እንተለና እዞም ዝገለጽናዮም ምግብታት ምብላዕ ካብተን 4 ክራይቴርያ እንተነኣሰ 2 ንምምላእ ዝሕግዙና እዮም። እዚኦም ከዓ ጨናን ናይ ምድራቕ ፀገምን ንምፍታሕ ይሕግዙና እዮም ማለት እዩ። እቲ ብኻልኣይ ንረኽቦ ምፅራይ እዩ። እዚ ማለት ኣብ ብልዕቲ ከንፈር ከባቢ ክነፅርዮ ኣለና። ኣብቲ ከባቢ ራሕሲ ከይፈጥር ምግባር ጥዕንኡ ንዝሓለወ ብልዕቲ ወሳኒ ነገር እዩ። እንተተኻኢሉ ከንፈሩን ናይ ደገ ኣካሉን ብዝሞቐ ማይ ካሊእ ነገር ከይተጠቐምክን ክተፅርዮ ኣለክን። እቲ ካሊእ ከዓ ኣብ ግዜ ወርሓዊ ፅግያት ትጥቀምኦ ሞዴስ ዓርሱ ዝኸኣለ ፅዕኖ ክህልዎ ይኽእል እዩ። ብፍላይ ትጥቀምኦ ጨና ዘይብሉ ክኾን ኣለዎ። ኣብ ሙቐት ዝበዝሖ ቦታታት ተነብራ ደቂ ኣንስትዮ ትገብሮ ረቂቕ ፓንትታት ክኾን ኣለዎ። ኣብ ብልዕቲ ከባቢ ጨናን ሕማምን እንተተፈጢሩ ቅድሚ ካብ ሰብ ንሰምዖም ነገራት ምግባርና ናብ ሓኪም ንኽትከዳ ይሕብረልክን። ጓል ኣንስተይቲ ድሕሪ ጥንሲ ዝተፈጠራ ናይ ብልዕቲ ምስፋሕ ክትከላኸለሉ ትኽእለሉ ብዙሓት መንገድታት ኣለዉ። ካብዚኣቶም ድማ ኬግል ኤክሰርሳይዝ ምስራሕ። እዚ ኤክሰርሳይዝ እዚ ድሕሪ ጥንሲ ንዘለዋ ደቂ ኣንስትዮ ዘይኮነ ንኩለን ዓይነት ደቂ ኣንስትዮ ክኾን ዝኽእል እዩ። እቲ ካሊእ ኤክሰርሳይዝ ድማ ስካውት ኤክሰርሳይዝ ወይ ከዓ ሓፍ ኮፍ ኢልና ንፅውዖ እዩ። እዚ ኤክሰርሳይዝ እዚ ኣብ ብልዕቲ ከባቢ ንዘለዉ ጨዋዳታት ናይ ምጥንካር ጥቕሚ ኣለዎ። ስለዚ እዚ ኤክሰርሳይዝ እዚ ምስራሕ ድሕሪ ጥንሲ ንዝመፅእ ናይ ብልዕቲ ምስፋሕ ክልኻል ይጠቕመና እዩ ማለት እዩ። ናይ ሎማዓንቲ መደብና ነዚ ይመስል ነይሩ። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹልና። ቻነልና ላይክ፣ ሼር፣ ሰብስክራይብ ብምግባር ናይ ቻነልና ቤተሰብ ንኽትኮኑ ብኽብሪ ሓትት። ሰላምን ጥዕናን ንኹላትና።